መንፈስ ቅዱስ ይገለጽ አባና ሕጅውን ይገለጽ አባና ሕጅውን ይገለጽ እንደገና ከምቲ ናይ ሐዋርያ ኣብቲ ጽርሐ ጽዮን ከምኡ ድማ ኣብዚ ጉባኤና ነዓውርድ ሕጂ ጐይታ ኣምላኽና ከም ጴጥሮስ ከም ጳውሎስ ከምቶም ሐዋርያትካ ሓንቲ ኸይፈራሕና ንቅዱስ ፍቕርካ ክንመስክር ንኹሉ ተግባራትካ بسم أبن ولدن منفس قدسن حد أملاخ أمين زيابير أملاخنا بروخ ليتعذيرو نابزي معالت ذي نزل ساقرنا نامسكنا معالتنا خبارخن كقدسن زيابير بقالو ننبس وقفنا خبصحنا نحسبنا بناب سماي تنبر سنكاي مسجن من قصحات مصا فقط كاف سماي كم دخوني كم ون أمدريخون مقبع علتنا لو ما هبنا زبدلنا كاي قربلنا نحنا ون نزبدلنا يغرق من نبل فتنا يتتونا كوكفاد هننا كمي منقسن حايلين كبرن نزل عالم ناتكاي آمين سلام نعخي ومريم تقاز ملاكي ديابير مساخيو مكابانسي استبارك أخي نايكر صغفر يسوس كاس تبارخيو وقدست مريم أدى أملاخ لمن لنا نعانا نهاتان نحجين بقيسي موتنان أمين سبحاتنا أبن نولدن نمنفس قدسن يخون تنتخن ذنبري حجخا نوترو نزل عالم أهلم أمين مكاب قبر حواريات معرف حموشتي كاب عسران شوعاتن سقاب سلسان سلستن مسام صوم أبت مجابايا دو أبلوم أتليك خانات كا بسمز السبزي قيت مهردو أتنعنا أكل كلناكمن نوغا يروساليم بتمرتهم ملاخم وا نزسب عايزين احنا كم تقاتلنا يوك يركم كتر يوديهم تدلي زلخم يلو حتتهم بيتروسن حوارياتنقنا خمزي لهم ملسلهم كاب نسبسي نأملاخ مأزازي زقبا نتي نسخاتكم أبعنجي تسغيلكم تقاتلكم وإيسوس أملاخ أبوتاتنا أتنسوم لإسرائيل نسحان حدقت حاتياتن مأنتقه بومسي أملاخ نعقو مرحن مدحنن غيرو نابي يمانو لعلا بولون نحنا نايزي نقرزي مسكرينا بتأملاخ نتوم زززو زهابوم منفس قدسون مسكريو نساتوم نزم السمعو حرقو نحوارياتون كقتلوهم دليوم خبركم حواتن نحتن أبزي نايلومي قال أملاخ مبقار بزعبا ناي دفر ويتبعات هواريات كنستنتن نعدم أبي قدماي نباب نايلو من بقار بيتروس أزيو قتتاوي زخوني وي أزيو بده زخوني نقر يسارب كاب نسب نلعلي نأملاك نأزاز يقبا النابلي يسارب أبزوم سعبو سلست حتاتات بقار نلومي كنستنتن يتقدماي نأملاك مأزاز انتاي مالتيو بتخلعي فقاد أملاخ مسعاب أتقامي زخونلو سلمنتايو سالساي نأملاخ مئزاز انتاي عسب اللوم
መጽሓፍ ቅዱስ እምበኣር ንኣምላኽ ምእዛዝ እንታይ ማለት እዩ ዝብል ንኽንምልስ መጽሓፍ ቅዱስ ተኣዛዝነት ማለት ሕግታት መጽሓፍ ጥራይ ኣይኮነን ብልቢ ምስማዕን ምትእምማንን ምላሽ ብምትእምማን ምላሽ መሃብን ማለት እዩ። ስለዚ ንሕና ከም ተኸተልቲ ክርስቶስ ነቲ እግዚኣብሔር ኣምላኽ ብቓሉ ብዝተፈላለየ መንገዲ ብሕሽኽታ መንፈስ ቅዱስ ኣብ ልባትና ኣብ ህይወትና ዝዛረብ ብሓቂ ብእምነት ብልቢ ክንሰምዕ ብተኣማንነት ከዓ ነቲ ፀዋዕታን ተልእኾን ሕሽኽታን መንፈስ ቅዱስ ሰሚዕና መልሲ ክንህብ ማለት እዩ። ስለዚ ጴጥሮስ ንኣምላክ ክንእዘዝ ኣለና ክብል ከሎ ብሓቂ ንኣምላክ ክንሰምዖ ኣለና ማለት እዩ። ንዕኡ ክንስዕቦ ኣለና ማለት እዩ። ስለዚ ብሓቂ ንእግዚኣብሔር ኣምላኽ ንእዘዝ እንድሕር ደኣ ኮይና ንኣምላኽ ንቓሉ ንተልእኽኡ ንኩሉ ንሰምዕ ንዕኡ ከዓ ንስዕብ ማለት እዩ። እቲ ዝነፀረ ድምፂ ኣምላኽ እምበኣር መን እንተበልና ባዕሉ እቲ ንሞት ስዒሩ ዝተንስአ ክርስቶስ ኣምላኽ እዩ። ከምቲ ወንጌል ዝብለና እቲ ኣምላኽ ዝለኣኾ ቃል ኣምላኽ ይዛረብ። ንኣምላኽ ምእዛዝ እምበኣር ሂወትና ኣብ ክርስቶስ ምትኳር ማለት እዩ። ንትምህርቱ ክብረታቱ ከምኡውን ንመምርሒኡ ምኽታል ምስዓብ ማለት እዩ። ተኣዛዝነት ዕውር ኣይኮነን ዝምድና እዩ። ጎይታይ ካብ ነፍሰይ ንላዕሊ ኣባኻ እውከል ምባል ማለት እዩ። እቲ ካልኣይ ፍቓድ ኣምላኽ ምስዓብ ኣጸጋሚ ዝኾነሉ ስለምንታይ ንዝብል ሕቶ ብቕንዕና ክንዛረብ እንድሕር ደኣ ኮይኑ ተኣዛዝነት ወይ ኣብ ተኣዝዞ ምንባር ቀሊል ኣይኮነን። ንምንታይ? ምኽንያቱ ምስ እግዚኣብሔር ዝወዳደሩ ካልኦት ብዙሓት ድምፅታት ስለ ዘለውና ንሶም ከዓ ድምፂ ዓለም እቲ ዝቐለለ ክንፍፅም ይዕድሙና። ብዓለም ተፈታዊ ዝገብረካ ስራሓት ስራሕ ዝብል ድምፂ ንሰምዕ። እቲ ካሊእ ድምፂ ፍርሒ ርእስኻ ሓሉ ካብ መስዋእቲ ርሓቕ ከምኡውን ንፍቓድ ኣምላኽ ዘይኮነ ፍቓድካ ሰዓብ ዝብል ናይ ትዕቢት ድምፂ። ኣቀዳማይ ንባብ እውን እንተረኣና ሃዋርያት ብዛዕባ ሓቂ ብዛዕባ እቲ ዝተንስአ ክርስቶስ ጎይታ ክሰብኩ ወይ ስብከቶም ከቋርፁ ብሰበስልጣን ፀቕጢ ከም ተገብረሎም ንዕዘብ። ብስም እዚ ሰብ እዚ ከይትምህሩ ዶ ኣፅኒዕና ኣይከልከልናኩምን። እነሆ ከዓ ንኢየሩሳሌም ብትምህርትኩም መላእኹምዋ። ነዚ ሰብኣይ እዚ ንሕና ከም ዝቐተልናዮ ጌርኩም ክትርእዩ ዲኹም ትደልዩ ዘለኹም ኢሉ ይሓቶም። ጴጥሮስ ሃዋርያትን ግና ከምዚ ኢሎም መለስሎም፣ ካብ ንሰብሲ ንኣምላኽ ምእዛዝ እዩ ዝግባእ። ነቲ ንስኻትኩም ኣብ ዕንፀይቲ ሰቒልኩም ዝቐተልኩምዎ ኢየሱስ ኣምላኽ ኣቦታትና ኣተንስኦ እናበሉ ብትብዓት ይሰብኩም። ሓደ ግዜ ቁኑዕ ምዃን ንፈልጥ ኢና፣ ግን ነግሓርሕር ኣብ ዋጋ ዕዳጋ ንኣቱ። ምክንያቱ ንኣምላኽ ምስዓብ መብዛሕትኡ ግዜ መስዋእትነትን ትሕትናን ትብዓትን ስለ ዝሓትት። እቲ ሳልሳይ ንኣምላኽ ምእዛዝ እንታይ ሓስብ ኣለዎ? ቃል ወንጌል ፍላይ ኣብዚ ናይ ሎሚ ኣብ ዮሃንስ 3 ዝተወስደ እቲ ብወልድ ዝኣምን ናይ ዘለዓለም ሂወት ኣለዎ ዝብል መልሲ ይህበና። ንኣምላኽ ምእዛዝ እምበኣር ኣብ መጻኢ ጥራይ ዘይኮነ ሕጂ ኣብዚ ግዜ እዚ ናብ ሂወት ይመርሓና፣ ሂወት ሓጎስ ይህበና። ንኣምላኽ ክንስዕቦ ከለና ኣብ ልብና ሰላም ኣሎ፣ ኣብ ውሳኔታትና ንጹርነት ኣሎ፣ ኣብ መስዋዕትና ትርጉም ኣሎ። ሃዋርያት መከራ እኳ እንተጋጠሞም ምእማንን ሓጎስን ግን መሊእዎም ስለ ዝነበረ ንምንታይ? ምክንያቱ ኣብ ጎኒ ሓቂ ከም ዘለዉ ስለ ዝፈለጡ። እቲ ንኩሉ ስደት መከራ ንሞት ስዒሩ ዝተዓወተ ምስኦም ከም ዝነበረ ስለ ዝፈለጡ ዓለም መፀናንዕ ቃል ክትኣትወልና ክትህበና ትኽእል እያ።
ነባሪ ሰላምን ሓቀኛ ህይወትን ምጽንናዕን ዝህብ ግን ሓደ ኣምላኽ ጥራይ እዩ። ካብ ንሰባት ንኣምላኽ ምእዛዝ ኩሉ ግዜ እቲ ዝቐለለ መንገዲ ይኮነን፣ ግን እቲ ክርስትያናዊ ህይወትና ንሱ እዩ ዝሓተና ካብ ንሰባት ንኣምላኽ ክንእሰዝ። በዚ ምኽንያት ብዙሕ ግዜ እውን ሰባት ክጸልኡና ይኽእሉ እዮም። ዝጸልኡና ግና ሕማቕ ስለ ዝገበርናዮም ዘይኮነ እቲ ንሶም ዝደልይዎ ዓለም እትደልዮ ስለ ዘይገበርና እዩ። በቲ ንሶም ዝደልይዎ መንገዲ ስለ ዘይተመላለስና እዮም። ስለዚ ሎሚ ከም ጴጥሮስ ሃዋርያትን ካብ ንሰብ ንላዕሊ ንኣምላኽ ክንእሰዝ ይግባእ ክንብል ክንክእል ይግባአና። ስለዚ ሎሚ ንጎይታ ንለምኖ ብዕንቆት ክንሰምዕ ክሕግዘና፣ ኣብ ሽግርና እዋን ትብዓት ክህበና፣ መንገዲ ኩሉ ግዜ ናብ ህይወት ዝመርሕ መንገዲ ምዃኑ ክንኣምን ክድግፈና፣ ከምኡውን ንዘክር ንኣምላኽ ክንስዕቦ ከለና ብዙሕ ነገራት ክንከስር ከም ዝንኽእል ኢና። እቲ ብሓቂ ኣገዳሲ ዝኾነ ግን ናይ እግዚኣብሔር ሰላም፣ ሓጎስ፣ ደገፍ፣ ምጽንናዕ ግን ፈጺምና ኣይክንስእንን ኢና። ስለዚ እግዚኣብሔር ኣምላኽና ሎሚ እውን ፀዋዕታና ክንሕድስ፣ ንኣምላኽ ክንግዛእ፣ ንኣምላኽ ክንእዘዝ እግዚኣብሔር ኣምላኽ ንነፍሲ ወከፍና ዘድልየና ጸጋታቱ ይሓድለና። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። እግዚኣብሔር ስለ ኩሉ ነገር ዝተመስገነ ይኹን። ኃይል መንፈስ ቅዱስ ይገለጽ አባና ሕጂ እውን ይገለጽ አባና ሕጂ እውን ይገለጽ ከእንደገና ከምቲ ናይ ሐዋርያት ኣብቲ ጽርሐ ጽዮን ከምኡ ድማ ኣብዚ ጉባኤና ንዓውርድ ሕጂ ጐይታ ኣምላኽና ኃይል መንፈስ ቅዱስ ይገለጽ አባና ሕጂ እውን ይገለጽ አባና ሕጂ እውን ይገለጽ ከእንደገና ከምቲ ናይ ሐዋርያት ኣብቲ ጽርሐ ጽዮን ከምኡ ድማ ኣብዚ ጉባኤና ንዓውርድ ሕጂ ጐይታ ኣምላኽና ከም ጴጥሮስ ከም ጳውሎስ ከምቶም ሐዋርያትካ ሓንቲ ኸይፈራሕና ንቅዱስ ፍቓድካ ክንመስክር ንኹሉ ተግባራትካ